ህዝባዊ ሰራዊት ኤርትራ ዝጀመሮ ዓወት ብሰንኪ ምትእትታው ሓያላን ተኾሊፉ እዩ። ኣብ መስርሕ ዝተናወሐ ኲናት ይሰጋገር ምንባሩ ብምግንዛብ ድማ፣ ንኹሎም ዕላማታቱ ዘካይደሉ ጽኑዕ ደጀን ክህሉ ከም ቀንድን ኣገዳስን ጉዳይ እዩ ወሲድዎ። ኣብ ደጀን ኣብያተ ጽሕፈት መሪሕነት፣ መደበር ድምጺ ሓፋሽ ኤርትራ፣ ሆስፒታላት፣ ኣብያተ ትምህርቲ፣ ፋብሪካታትን ካልኦት ክፍልታትን ተጠርኒፉ እዩ ዝስራሕ ነይሩ። እምበኣር ድምጺ ሓፋሽ ኤርትራ ኣብ ሓራ መሬት ኤርትራ ብ1 ጥሪ 1979 እያ ኣብ ፋሕ ተመስሪታ። ሰላም ኣብ ርሑቕን ቀረባን ብምዃን ፈነወ ድምጺ ሓፋሽ ኤርትራ ኣገልግሎት ትግርኛ ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ትኾኑ? 45 ዓመት ልደት ምምስራት ድምጺ ሓፋሽ ኤርትራ ምኽንያት ብምግባር ምስ ተጋደልቲ ኣባል ሓፋሽ ውድባት ዘካየድናዮ ናይ ተዘክሮ ዕላል ቀዳማይ ክፋሉ ኣቕሪብናልኩም ምንባርና ዝዝከር እዩ። ንሎሚ ካልኣይ ክፋሉ እንሆ ናባኹም ነብሎ። ሰናይ ምክትታል። ንዕዱማት ኣጋይሽ ተጋዳላይ በኺት ጎብጣን ተጋዳሊት መብራት ሃብተማርያም፣ ኣባል ሓፋሽ ውድባት ኣቶ ጎይትኦም ገበረመስቀል፣ ከምኡውን ተጋዳሊት ኣምና ሓሰን ስለ ግዜኦም እናመስገንኩ፣ ንምክትታሉ ዝዕድም ቤትኤል ሰሎሙን እየ ካብ ኣገልግሎት ዜና ዞባ ዓንሰባ። ንምዕባይ ድምጺ ሓፋሽ ኤርትራ ዝተፈላለዩ ጣዕመ ዜማታት፣ ጎስጓሲ ሓበሬታ፣ እዋናዊ ዜናታት፣ መዛሙር በብደረጅኡ ይቐርብ ነይሩ እዩ። እዚ ድማ ኣብ ምንቕቓሕ ህዝቢ ዓቢ እጃም እዩ ነይርዎ። ድምጺ ሓፋሽ ኣብ ምስሳን ቁጽሪ ተሰለፍቲ እውን ተራኣ ኣበርኪታ እያ። ድምጺ ሓፋሽ ኤርትራ ንስርዓትን ኣካይዳን መሪሕነት ህዝባዊ ግንባር፣ ንሓይልን ቆራጽነትን ሰራዊት፣ ንትብዓት ኣባላት ሓፋሽ ውድባት ብልክዕ ዘንጸባርቕ ትሕዝቶ ተቕርብ ብምንባራ፣ ነቲ ድምጺ ብዝግባእ ኣንጸባሪቓቶ እያ። ንድሕሪት 45 ዓመታት ተመሊሶም ተዘክሮኦም ኣብ ዝቐርቡ ዝነበሩ መደባት። እወ፣ ሕጂ ኣብዚ ብፍሉይ ዝዝክሮ ኣነ፣ ንኣብነት ኣብዚ ከባቢ እቲኦም ወደብቲ ኣካላት ናህና ዝነበሩ ኣብዚ ከባቢ ናብኦም ከየድና እቲ ንሳቶም ዝህቡና ድሕሪ ክንደይ ምጽሔታት ገለመለ ኢና ንጽበ ነይርና። ሽዕኡ ግን እቲ ንሕና ሪፖርት ዝገበርናዮ ኣብ ዝተወሰነ እዋን ካብ ብድምፂ ሓፋሽ ባዕልና ንሰምዖ ነይርና። እቲ ንሕና እዚ ሪፖርት ዝሃብናዮም መቓልሕ ቀጥታ መጸና ነይሩ። ሕጂ ኣብዚ ንዓና ዝስምዓና ዝነበረ ሓጎስ ብናይ ድምፂ ሓፋሽ እዚ ክበሃል ኣይከኣልን እዩ። ማለት ሲ ሎሚ ክትገልጾ ሲ ብጣዕሚ ካልእ ነገር እዩ። በቃ ኣብቲ እዋኑ ሲ እንታይ እሞ ክብለኪ፣ መግለጺ ክትህበሉ ከማን ዝከኣል ኣይኮነን። ፈንጠዝያ እዩ በቃ። ብጣዕሚ እዩ ዘሐጉስ። ባህሊ፣ ልምዲ ናይ ኤርትራ ብኢትዮጵያ ተበኪሉ ስለ ዝነበረ፣ ዋላ እቲ ላህጃ ናይ ቋንቋታት ይኹን ናይ ገለ ይኹን ብምሉኡ ዳርጋ ሓድሽ እዩ ነቲ ሕብረተሰብ። ምኽንያቱ እቲ ንሳቶም ዘቕርብዎ ኩሉ ብጣዕሚ መሳጢ እዩ ነይሩ። ግጥሚ፣ ዝተፈላለየ ኣርእስቲ ኣቕሪቦም፣ ንኣብነት ናይ ጥዕና ድዩ፣ ናይ ትምህርቲ ድዩ፣ ናይ ባህልን ልምድን ድዩ፣ ኩሉ እዚ ከቕርብዎ ከለዉ፣ ኩሉ ሰብ ብጽሞና ክሳዕ ትውድእ ይሰምዓ ነይሩ። ስለምንታይ? ቅድም ባህጊ ኣለዎ፣ ድሌት ኣለዎ፣ ናይ ናጽነት ባህጊ ኣለዎ። ካልኣይ፣ ድምፂ ሓፋሽ ፍሉይ ዝገብራ እንታይ እዩ መሲልኪ? ኣብ ነጻ ሓራ መሬት ኤርትራ ከም ዘላ ስለ ዝሕበር፣ እዚ ንባዕሉ የኹርዖ እዩ ነቲ ሕብረተሰብ። ካብ መጠን ንላዕሊ እዩ ዝሕጎስ። ኣብ ሓራ መሬት፣ ገድልና፣ ቃልስና ኣብ ሓራ መሬት ኮይኑ ነኺሱ ይቕጽል ከም ዘሎ ሓበሬታ ትህብ ኣላ ማለት እዩ። ኣኼባና፣ ንኣብነት፣ ናይ ማእከላይ ሽማገለ ናይ ህዝባዊ ግንባር ኣኼባ ኣብ ውሽጢ ሜዳ ብግቡእ ኣብ ውሽጢ ሜዳ ኩሉ የሰላስል ከም ዘሎ ይርአ። ሕጂ እዚ ፍሉይ እዩ። ካብ ካልእ ንኣብነት ሰውራታት ክትርእዮ ከለኻ፣ ካልእ ኣዛሚድካ ክትርእዮ ከለኻ ሲ ዳርጋ ኣብ ጎረቤት ሃገር ገለ ኣብ ፈተውቲ ዓድታት ኮይኖም እዮም ዝኾነ ነገር ዘሰላስሉ። እዚ ግን ብምሉኡ እቲ ትሕዝቶ ናይ ቃልሲ ብምሉኡ ኣብ ውሽጢ ሃገር፣ ድምፂ ሓፋሽ ናቱ ኣብ ውሽጢ ሃገር፣ መሪሕነት ናቱ ኣብ ውሽጢ ሃገር። እዚ ሕጂ ፍሉይ፣ ፍሉይ፣ ፍሉይ ተመስጦ እዩ ዘለዎ እቲ ሕብረተሰብ። ውፉያት ምዃኖም ሓለፍትና ከዓ ብግቡእ የርእየካ ማለት እዩ። ብሓፂሩ ነብሶም ከይዓቀቡ ኣብ ውሽጢ ኮይኖም ይቃለሱ ማለት እዩ። ይቃለሱ ከም ዘለዉ፣ እቲ ሰብ ከኣ ኣሰሪኦም ይስዕብ። ነዚ ስለ ዘስተውዕሎ፣ ነዚ ስለ ዝርዳእ፣ ንሳ ከኣ ስለ ተስተምህሮ፣ ድምፂ ሓፋሽ ከኣ ነዚ እቲ ኩሉ ትሕዝቶ ብኣኣ እዩ ዝመጽእ ዘሎ። ንሳ ተምጽኦ ስለ ዘላ፣ በቲ ተምጽኦ ዘላ መሰረት ኣብ ውሽጢ ዓድኻ እየ ዘለኹ፣ መራሕትኻ ከኣ ኣብ ውሽጢ ኣኼባታት ይገብሩ፣ ኣብ ውሽጢ እዮም ዘለዉ ኢላ ብግቡእ ኣስተምህሮ ስለ ትህቦ ነቲ ሕብረተሰብ፣ እቲ ሕብረተሰብ ከኣ እንታይ ትገብር ህይወት እዩ ድሕሪ ኣብ ባርነት ካብ ምንባር ናጽነት ምሕራይ ይበልጽ ኢሉ ይቃለስ ነይሩ ማለት እዩ። ንግሆ ምሸት እንዳወሓዘ ነቲ ሰውራ እንዳሃብተመ፣ ዘለዎ ብዓቕሙ፣ ብፍልጠቱ፣ ኩሉ ግሎባል ኮይኑ ነቲ ሃገር ይቃለስ ነይሩ። ሕጂ እዚኣ ከም መምህር ኮይና ተካይድ ዝነበረት ድምፂ ሓፋሽ ካብ 50 ዘይውሕድ፣ ካብ 50 ዘይውሕድ ቃልሲ ተቓሊሳ ክንብል ንኽእል። ሓደ፣ ብዓቢኡ እቲ ታሕጓስ፣ ሽዑ ኩልና ተሓጒስና። ኣብ ጋንታ ሓንቲ ሬድዮ እያ ነይራ። ኩልኻ ኣብኣ ኢኻ ትእከብ ንግሆ። ኣብ በሪኽ ኢኻ ትወጽእ፣ ኣይትስማዕን እያ። ሓደ ሰብ እዩ ድሕዛ። ንዓስኻ ነዊሕ ኢኻ ሓዛ፣ ንዓስኻ ከምዚ ኢኻ ሓዛ እንዳተባሃለ ናብዝን ናብዝን እንዳበለ ኣንቴና እንዳጠወየ ባዕሉ ኣብ ተባ እንዳደየበ ኣብ በሪኽ እምኒ እንዳተሰቕለ እዩ ነይሩ። ሕጂ ኣዚና ተሓጒስና። ኩልና ኣብታ ዝነበርናዮ እዋን ብዛዕባ ድምፂ ሓፋሽ ኩነታት ሃገርና ንኽንፈልጥ ዝተገብረ መስርሕ እሞ ህዝብን ሰራዊትን ብዛዕባ ሃገሩ ብድምፂ ሓፋሽ ኩሉ ዘሎ ክሰምዕን ክርእን ምስቲ ኣገዳሲት ዝነበረት እዋን ልዑል ሓጎስ እዩ ተሰሚዕና። ኣነ ንባዕለይ ዋላ ኣብቲ ናይ ትግርኛ ዓቕመይ ድሩት ይኹን እምበር ንኽሰምዓ ኣዝየ ተሃንጥየ። ደሓር ብትግረ ኸኣ ምስ መጸት መሊስና ነቲ ጽቡቕ ጌርና ንሰምዖ ቋንቋ ኣዚና ኸኣ ክንደጋግማ ኣዝየ ተሰሚዕኒ ብጣዕሚ። ፍሉይ ተዘክሮ ከም ዝስምዓካ ኣብ ጠቓና ነይሮም መስርዕ ናይ ምምሕዳር ሓላፊኦም ሓሰባላ እዩ ነይሩ። ሕጂ ንግሆ እንድሕር ሓሊፋትካ፣ እንድሕር ኣብያትካ፣ ቀትሪ ኢኻ ትሰምዓ። ቀትሪ እንድሕር ከም ገለ ኮይና፣ ምሸት ኢኻ ትደጋግማ ኢኻ ትውዕል። ሕጂ እቲ ኣቢ ምስ ኣበየት ማራ ተረቢሹ። ሕጂ ምስ ተረበሸ፣ ምስ ኣበየቶ ነዛ ሬድዮ ሓፍ ኣቢሉ ዓጠቕ ኣቢልዋ። ድምፂ ሓፋሽ ኣየምጽኣክን ኢሉ ዝዓይነቱ እዩ። ሽዑ ንሕና ናይ ቁልዕነት ነገር ማራ ኢና ስሒቕና። ሕጂ ማራ ስሒቕና፣ ዋ ሬድዮ ሰይሩ ንድምፂ ሓፋሽ ክሳብ ክንደይ ሕጂ እቲ ህንጡይነት ናይ ድምፂ ሓፋሽ የርእየካ። ምኽንያቱ ካልእ ኣማራፂ የብልካን፣ ብኣ ኢኻ ንኩሉ ኩነታት ሃገርካ ክትሰምዕ። ንሳ ስለ ዝኾነት ሕጂ ነታ ሬድዮ ሓፍ ኣቢሉ ምውዳቑ ማራ እዩ ንሕና ሽዑ ስሒቕና፣ ፍሉይ ተዘክሮ ኸኣ ኮይናትና ማለት እዩ። ሕጂ እሱ ኸኣ ነቲ ንሕና ዝሰሓቕናዮ ከማን ሓሪቑ። እንታይ ደኣ ትስሕቑ ኣለኹም ድምፂ ሓፋሽ ደይተመጽእ ሬድዮ ገለ ዓይነት ኢሉ ክስታይ ገይሩ መሊስና ኸኣ ስሒቕና ማለት እዩ። ሕጂ እዚ ፍሉይ ከም ፍሉይ ተዘክሮ። ሕጂ እቲ ህንጡይነት፣ እቲ ድሌት የርእየካ። እንተ ደየምጸት ድምፂ ሓፋሽ፣ እንተ ደየምጸት ሬድዮሲ ምስ ባራ ክሳብ ክንደይ እዩ? ክመልሳ ኣይክእልን እዩ፣ ክገዝኣ እውን ኣይክእልን እዩ። ኣብቲ ግዜ እቲ ግን እቲ ናቱ ዝነበረ ህንጡይነትን ድሌትን ንሕና ኩልና ሽዑ ክንሰምዕ ኢና ተኣኪብና ዘለና። ኩልና ዳርጋ ኣይሰማዕናን ማለት እዩ፣ ዋላ እታ ሬድዮ ክስታይ ምስ ኮነት። ግዜኣ ከም ፍሉይ ተዘክሮ ንዝክራ ኩሉ ግዜ ከምዚ ገይሩ ሓሰባላ ኢና ንብል። ኣነ እታ ለይቲ ዝሰማዕኽዋ ናይ ብሓቂ ከም ሰብ ለይቲ እታ ዜና ምስ ሰማዕኽዋ ናይ ብሓቂ ቅድም፣ ሰውራ ኤርትራ ብዙሕ ክስታይ ኣይነበሮን። ኣነ ኣብ ስሳታት ናይ ኣቦይ ወልደኣብ ወልደማርያም ካብ ግብጺ ትፍኖ ዝነበረ ስለዚ እፈልጥ እየ። ሰሚዐ ኣለኹ ብታሪኽ። ናይ ጀብሃ እውን ነይራ እያ። ውሱን ግዜ ካብ 75 ነይሩ ግን፣ ከም ድምፂ ሓፋሽ ዘሓጎሰኒ ነገር ኣይነበረን። ናበይ ኢና ንኸይድ ዝነበርና ኢልና፣ ናበይ ንኸይድ ኣለና እዩ ዝብል ነይረ ኣብቲ እዋን እቲ። ድምፂ ሓፋሽ ግን ንኹሉ ነገር፣ ፈቲሓቶ፣ ንኹሉ ነገር ወዲኣቶ፣ ንኹሉ ተጻብኦታት መኪታ። ኣነ፣ ሎሚ ክዝክሮ ከለኹ፣ ሻድሻይ ወራር እኮ ተዓፊና እያ። እናሸኻኻዕኻ ኢኻ ነዘን ክስታይ እናጠዋዊኻ ኢኻ ትኸይድ። ምኽንያቱ ዜናና ከይሰማዕ፣ ኣብ ዓለም ከይንቃላሕ፣ ሓቂ ከይንነግር፣ ብምሉእ እቲ ሰውራ ኣብ ምስጢር ኮይኑ ኣብ ውሽጢ ክልተ ሰሙን ክውዳእ ተሓሲቡ ስለ ዝነበረ፣ ዋላ እቲ ምዕፋን እውን ብኣይ ተጀሚሩ። በዚ መርዛም ጋዝ ዝበሃል፣ በዚ ለይቲ ደብደብ መጻካ፣ በዚ ገለ መጻካ፣ ኩሉ ግን ኣብ መወዳእቱ ነቲ ህላዌ ናይቲ ሰውራ ንምጥፋእ ዝተኣልመ እዩ፣ ግን ነዚ ከዓ ሰጊራታ እያ። ኣነ ድምፂ ሓፋሽ መኪታ፣ ጸኒዓ፣ ኣጽኒዓ፣ ኣጋዲላ፣ ኩሉ ሰብ ድምፂ ሓፋሽ ተሰሚዑ ዝስለፍ ማእለያ የብሉን። ኣነ ካብ በዓል ክረምሊን ሲ ዩኒቨርሲቲ ወዲኦም ዝተሰለፉ ዳኳትር ይፈልጥ ኣነ። ጸልማት ኣብ ዝነበረሉ እዋን፣ ሻድሻይ ወራር ሎሚ ጽባሕ ሰውራ ክሓቅቕ እናተባሃለ ከሎ፣ ዩኒቨርሲቲ ዝበዱ ሓካይም ሽዑ እዮም ተሰሊፎም። ስለዚ ካብ መስመር ጸላኢ ንርእሱ፣ ካብ ኣዲስ ኣበባ፣ ካብ ማእኸል ኣስመራ፣ ኩሉ ንሰውራ ውሕዝ። ምክንያቱ ቀጻልነት ናይ ሃገር ጉዳይ እዩ። ሃገር ስለ ዝኾነት፣ ብሃገራዊ ከዓ ስለ ዝኾነ፣ እቲ ድምፂ ሓፋሽ ትህቦ ዝነበረት ሓበሬታ፣ ብፍላይ እቲ ሰውራዊ መዛሙር ደረፍቲ፣ ኣነ ናይቲ እዋን እቲ ገጠምቲ፣ ብፍላይ ኣነ ናይ ብሓቂ እዞም ዘድንቆም ንሳቶም እዮም። ዓብዪ ንኩሎም እዞም ደረፍቲ ዝቕልቡ ዝነበሩ በዓል ሰለሞን ፀሃየ፣ በዓል ሰለሞን ድራር፣ በዓል ኢሳያስ ፀጋይ፣ ኩሎም ከምዚኦም ዝኣመሰሉ ሰባት ነቲ ሰውራ ናይ ብሓቂ ገጥ ኣቢሎም እዮም። ዓበይቲ ደረፍትና ሕጂ በዓል ወዲ ኩል በልዮ፣ በዓል ፍሒራ በሊ፣ በዓል እዚ ዘማች በሊ፣ በዓል ወዲ ሼኽ፣ እዚኦም ፍሉያት ከዋኽብቲ ናይቲ ሃገር እዮም። በዓል ጓል ኣንከረ። እዚ ሕጂ ቀሊል ነገር ኣይነበረን። ስለዚ እቲ ድምፂ ሓፋሽ ንዝን ወዲ ከምዝን ኣቀናቢራ ናብ ህዝቢ ምቕራባ ነቲ ሰውራ ንኽዕገት፣ ሰውራ ንኽቕጽል፣ ቀጻልነቱ ክረጋገጽ ዘውሓሰት፣ ኣነ ማዕረ እቲ ኣብ ግንባር ዝነበረ ተጋዳላይ መኪታ፣ እሳ እውን ቆሲላ፣ ደኺማ፣ ከርቲታ፣ መወዳእታ ግን ተዓዊታ። ድምፂ ሓፋሽ ኤርትራ ኣብ ውሑዳት ቋንቋታት ተሓጺራ ትዓዪ ድሕሪ ምጽንሓ፣ ካብ ናጽነት ክሳብ ሕጂ ሳላ ዝተኻየደ ጻዕሪ ብኹለን ቋንቋታት ሃገርና ናይ ፈነወ ኣገልግሎት ንምሃብ በቒዓ ኣላ። ክቡራትን ክቡራንን ሰማዕትና፣ ሎሚ 1 ጥሪ 2024፣ 45 ዓመተ ልደታ ትጽንብል ዘላ ድምፂ ሓፋሽ ኤርትራ ድሕሪ ናጽነት እውን ብዓጸፋ እያ ትሰርሕ ዘላ። ነቲ ናይ ጅግና ሰራዊት፣ ናይ ጅግና ህዝባዊ ግንባር ሓርነት ኤርትራ ጥራሕ ኣይኮነን ነይሩ ዘረባ ናይ ድምፂ ሓፋሽ። ሽዑ እውን ዝተፈላለየ ኣስተምህሮታት እዩ ትህብ ነይሩ። ኣብ ህዝቢ ዝካየድ ንጥፈታት እቃላሕ ነይሩ። ኣስተምህሮ ብዛዕባ ጥዕና፣ ብዛዕባ ፖለቲካ፣ ብዛዕባ ሃገር፣ ብዛዕባ ሃገራውነት፣ ብዛዕባ ድሕነት፣ ብዛዕባ ፖለቲካ። ስለዚ ድምፂ ሓፋሽ ነቲ ናይ ጅግና ህዝባዊ ሰራዊት ዓወታት ጥራሕ ደይኮነ ምትንታን ነይሩ። ሽዑ ኣብ ምንቃሕ ናይ ህዝቢ፣ ኣብ ምምዕባል ዓቕሚ ሰብ፣ ኣብ ርድኢት ናይ ህዝቢ ናይ ኩሉ ምንቃሕ ኣዝያ ሓያል ተራ እያ ተጻዊታ። ዋላ እቲ ድሮ ናጽነት ምስ መጸት እኳ ሰብ ብድምፂ ሓፋሽ እዩ። ፍርቂ ለይቲ ሬድዮ ወልዕ፣ ሬድዮ ወልዕ እኮ እዩ ተባሂሉ። ናጽነት መጽያ ሬድዮ ወልዕ፣ ናጽነት መጽያ ሬድዮ ወልዕ እዩ ተባሂሉ። ሽዑ ብሬድዮ እዩ ሰብ ተሓጒሱ። ኣብ ዘይእዋና ማለት እዩ። ሕጂ ኩሉ እቲ ኣብ ቅድሚ ናጽነት ተጻወተቶ ተራ ኣብ ህዝብን ኣብ ሰራዊትን ቀሊል ኣይኮነን ነይሩ። ጽሒፍካ ወይ ተዛሪብካ ዝግለጽ ኣይኮነን ብሕጽር ዝበለ ማለት እዩ። ድሕሪ ናጽነት ከኣ ካብ ድምፂ ሓፋሽ ናብ ሚኒስትሪ ዜና እዩ ብዓብዩ ተቐይሩ። ናብ ሚኒስትሪ ከይዱ ማለት እዩ። ጨንፈር ነይሩ፣ ኣብ ሬድዮ ጥራሕ ነይሩ። ካብ ሬድዮ ናብ ቴሌቪዥን፣ ካብ ምሕጻር ዝነበረ ናብ ምስፋሕ፣ ክሳብዚ ሕጂ ዘለናዮ ብኩሉ ቋንቋታት፣ ነቲ ህዝቢ በቲ ክርድኦ ዝኽእል፣ እቲ ዝካየድ ንጥፈታት ኣብ ከባቢኻ፣ እቲ ዝካየድ ንጥፈታት ኣብ ዓለም፣ እቲ ህዝቢ ኤርትራ ክገብሮ ዝግብኦ ካብ ዝኾነ ይኹን ነገራት ንኽድሕን፣ ብዛዕባ ጥዕንኡ፣ ብዛዕባ ፍልጠቱ፣ ብዛዕባ ኣካደሚኡ፣ ብዛዕባ ድሕነት ሃገሩ፣ ብዛዕባ ልምዓት መሬቱ፣ ብዛዕባ ውሕስነት ማዩ፣ እዚ ዝካየድ ዘሎ ኣስተምህሮታት ብኩሉ እንትንኡ ቀሊል ኢለ ኣይግምቶን እየ። ኣዝዩ ሓያል ህዝቢ ከሰምዕ ዝኽእል፣ ንህዝቢ ክዕግብ ዝኽእል፣ ንህዝቢ ክምህር ዝኽእል፣ ንህዝቢ እንታይ ከም ዘሎ ኣብ ከባቢኡ ከረድእ ዝኽእል ስለ ዝኾነ ኣዝዩ ሓያልን ኣድማዕን እዩ ክብል ይኽእል። እንቋዕ ከኣ ኣብ መበል 45 ዓመት ኣብቅዓና። ሕጂ እውን ንመንእሰያት ዓቢ ዝኾነ ትምህርቲ ኣለዋ። ግዜ ረኺቡ ብግቡእ ንተኸታተላ፣ ኣብ ጥዕና ተቕርቦ ቀሊል ኣይኮነን። ኣብ ትምህርቲ ተቕርቦ ቀሊል ኣይኮነን። ትሕቲ ሃገራውነት ንኸይስፋሕፋሕ ኣብ ሃገርና ትሕቲ ሃገራውነት ንኸይስፋሕፋሕ ትገብሮ ጎስጓስ ብቐሊል ዝግመት ኣይኮነን። ደሓር ከኣ እዚ ምስ ህሉው ኩነታት ኣዛሚዳ ስለ ተቕርቦ፣ ንኽንደይ ሰባት ካብ ግጉይ ዝኾነ ኣተሓሳስባ፣ ካብ ግጉይ ዝኾነ ክስታይ ንድሕሪት መልስ ማለት እዩ፣ ይከላኸል። ሕጂ ክሳዕ ሎሚ ንሃገር ተበርክቶ ዘላ ብቐሊል ዝግመት ኣይኮነን። ዓበይቲ ይከታተልዋ። ምኽንያቱ ሕጂ ኣነ ከም ዘስተውዕሎ ማለት እዩ፣ ሙዚቃታት ኣሎ፣ ማራኺ ዝኾነ ሙዚቃታት ገይራ። ሕጂ ነቲ ሙዚቃ ክትሰምዕ ክትብል፣ ነቲ ፍረ ነገራት ንክትረክብ ንክልቲኡ ኣወሃሂዳ ምቕራባ ንባዕሉ ዓቢ ክስታይ እዩ። ነቲ መንእሰይሲ በቲ ብሙዚቃ ትሕዞላ፣ በቲ ሙዚቃ ገይራ ከኣ ቁም ነገር ሓዘል ዝኾነ መደባት ኣውፂኣ ንክመሃር፣ ንክፈልጥ፣ ንኸስተውዕል ትሕግዞላ ማለት እዩ። ብጣዕሚ ሕጂ ክሳዕ ሕጂ እቲ ቃልሲሲ ኣየቋረፀን፣ ይቕፅል ኣሎ። ብሕጂ እውን ክቕፅል ኢና ንደልዮ። ምኽንያቱ ኣብዚ ከምዚ ዝበሃል ዝፀንሐ ሲ ኣብዚ ቀርኒ ኣፍሪቃ ከምዚ ንሪኦ ዘለና ንሕና ውሑዳት ኢና። ቁጠባና እውን ክሳዕ ከምዚ እቲ ዘነይት ኣይኮነን ክሳብ ሕጂ ዘሎ። ይኹን እምበር ዳርጋ ጎብለል ኮይንና ወፂእና እንተተባህለ ሕጂ ሲ ምግናን ኣይኮነን። ምኽንያቱ ምስቲ ዘለና ዓቕሚ ምስቲ ገለ ርኢኻ ነዚ ኩሉ በዲሁ ኣብዚ ከምዚ መድረኽ ክደብፅሕ እንኮላይ ምስ ዜንኡ ምስ ክስታዩ ዝተዋሃደ ቃልሲ እዩ። ስለዚስ ብቐሊል ዝረአ ምቅላስ ኣይኮነን ትቃለስ ዘላ ማለት እዩ። ድምፂ ሓፋሽ ሲ ዝለዓለ ጽልዋን ተራን ዘለዋ እያ። ካብ ቅድም ይኹን ክሳብ ሕጂ ብፍላይ ከማን፣ ኣብዚ እዋን እዚ ቅድም ኣብቲ ናይ ወተሃደራዊ ስርሒታት ተገብረ ዓወታት ጥራሕ ኢና ነተኩር ነርና። ብፍላይ፣ ምስ መድረኽ ግን ምስቲ ዝካየድ ዝነበረ ንጥፈታት ናይቲ ውድብ ኣብ ኩሎም ትካላት ዝለዓለ ተራ ከም ዝነበራ ኣብዚ እዋናት እዚ እውን ኩሉ ብመንእሰያት ተተኪኡ መንእሰያትና ብዝለዓለ ተራ ሃልይዎ ይፃወቱ ከም ዘለዉ እየ። ዝለዓለ ተራ ኣለዋ ከምዚ ንሰምዖ ዘለና ማለት እዩ። ብፍላይ ከዓ ምስ ምዕባለ ነቲ ናይ ቅድም ዝካየድ ዝነበረ ጎስጓሳት ወይ ዝተረኽበ ዓወታት ደርፍታት ነይሩ። ሕጂ እውን ብዓፀፋ ናይ ቅድም ይኹን ናይ ሕጂ፣ ይግለፅን ይዝንተን ስለ ዘሎ ሲ ዝለዓለ ተራ ኣለዋ ክብል ይፍቱ ማለት እዩ። ካብዚ ንላዕሊ ተራ መንእሰያትና ሓይሎም ኣብ ኩሎም መዳያት ንዝነበረ ህይወትን ተጋድሎን እንደገና ከሊሶም ንህዝቢ ከስምዕዎ ከለዉ ዝለዓለ ሓበን ይስማዓና ኣነ። ኣነ እቲ ተራ ናይ ድምፂ ሓፋሽ፣ ቅድሚ ተራ ናይ ድምፂ ሓፋሽ እዚ ሃገር እዚ፣ እቲ ደራፋይ እንታይ እዩ ዝብል? ሃገር ሰብ ኣለዋ ድዩ ዝበለ? መርሕነት ኣለዎ እዚ ሃገር እዚ። ዕድለኛ እዩ። ሓንሳብ ገጹ ሰሜን ገጹ ምስ ጠመተ የማን ጸጋም ኣብ ዋጋ ዕዳጋ ናይ ሃገር ዘይእቱ። እዚ ንሕብረተሰብ ኤርትራ ከም ሓንቲ ስድራ ዝገበረ ብግቡእ ዝመርሕ መርሕነት ኣሎ። እዚ ዕድለኛ እዩ ህዝቢ ኤርትራ። እዚ ሕሉም ረኺብናዮ ዘለና፣ ሳክት ዝመፀ ኣይኮነን፣ ብቃልሲ ዝሓለፈ እዩ። ኩሉ ሰብ ተሰዊኡሉ እዩ፣ ኩሉ ሰብ ደኺሙሉ እዩ። ግን ኣነ ልዕሊ ዝኾነ ዝሰርዓ እዚኣ እታ ቀዳምነት ክትፍለጥ ዘለዋ ጉዳይ እያ። ምኽንያቱ እዚ ሎሚ ምፂናዮ ዘለና ኤርትራ፣ ኤርትራ ትብል ዘላ ዓለም ከምኡ ኣይነበረናን። ሰውራና ካብ ምናሕ ትብሎ ክምለስ ከሎ ደጀን ዘይብሉ ሰውራ ይዕወትኒ። ደጀና ድሕሬና ስለ ዝገበርና ግንባር ኣቑምና ብምሉእ ካብ ደጀና እናተበገስና ድምፂ ሓፋሽ በሎ፣ ካሊእ ኢደ ስራሓት በሎ፣ መጓዓዝያ በሎ፣ ታዕሊም በሎ፣ ገለ በሎ፣ ብምሉእ ሕክምናታት ብምሉእ ነቲ ደጀና ኣውሒስና ኢና ናፅነት ኣምፂና። ደጀን ዘይብለና ልከን ፋሕፋሕ ይብለለ። 70 ዓመት እምኒ ደርብዮም ኣለዉ ፍልስጢናውያን። እሶም ዳ ዘይዕወቱ። ደጀን የለ፣ ሓድነት የለ፣ ገለ የለ፣ ገለ የለ። ዓቃብ ሰላም 70 ዓመት ምስኦም ገይሩ ኣሎ። እንታይ ገይሩ? ስለዚ ንሕና ህዝቢ ኤርትራ ዕድለኛታት ኢና። ኣነ ብዓብዪ እቲ ድሕሪ ናፅነት ድምፂ ሓፋሽ ቀደም እውን እኮ፣ ንጹር ፕሮግራም ነይርዎ እቲ መንግስቲ፣ እቲ ግንባር፣ ህዝባዊ ግንባር ፕሮግራም ነይርዎ፣ ቅዋም ነይርዎ፣ ንናይ ሓርነታዊ ቃልሲ ዝገልጽ መድረኽ ናቱ ነይርዎ። ኣብ ሳልሳይ ጉባኤ 93 ሃገራዊ ቻርተር መጽዩ። ሃገራዊ ቻርተር ዓንቀጽ ብዓንቀጽ እዛ ሃገር ትኸዶ ዘላ ኣካይዳ ኣብቲ ሃገራዊ ቻርተር ኣሎ። ድምፂ ሓፋሽ ነዚ ሃገራዊ ቻርተር ተኸቲላ እያ ትሰርሕ ዘላ። ስለዚ፣ ሃገራዊ ቻርተርና ኩሉ ኤርትራዊ ከንብቦ፣ ኩሉ ኤርትራዊ ክርድኦ ኣለዎ። ምክንያት እቲ ዝካየድ ዘሎ ጻዕሪ፣ ዝካየድ ዘሎ ዳግመ ህንጻ፣ ዝካየድ ዘሎ ኣብ ትምህርቲ፣ ኣብ ኩሉ ንጥፈታት ዝካየድ ዘሎ፣ ዋላ እዚ ናይ ወጻኢ ዝምድናታትና ኣብኡ ኣሎ። ኣብቲ ሃገራዊ ቻርተር ኣሎ። ስለዚ ሃገራዊ ቻርተርና ኣብ ክስታይ ጌርና ድምፂ ሓፋሽ ካብኡ ተበጊሳ ትጽዕር ትሰርሕ ኣላ። ብዓቢኡ ካብ መጀመርያ ጀሚሮም፣ ስጋብ ሕጂ፣ ተተይ ዘበልዋ ናይ ቀደም ጋዜጠኛታት፣ ናይ ብሓቂ ናይ በዓል ፍረወይኒ ገረዝግሄር፣ በዓል ኣስመሮም፣ በዓል ጣሂር ባዱሪ፣ እዚኦም ዓቢ ተራ ነይርዎም። በዓል ማና ክዳነ፣ እዚአን ናይ ብሓቂ እቲ ኣብ ገድሊ ዝነበርኦ ሕጂ እውን ስጋብ ሕጂ ከይተሓላላ ጽዕራ ኣለዋ። ዘይተኣደኑ ከዓ ደቂ ፍርዮም እዮም። ሕጂ ናይ ብሓቂ ኣነ፣ ተኹርዓኒ፣ ከምዚኦም ዓይነት ናይ ገዛ ርእስና ጋዜጠኛታት ምፍራይና ብደቀና ክንእለ፣ ደቀና ዝወስድዎ ዘሎ ስጉምታት ኣነ እቲ ሃገር ዕድለኛ እየ። ሰብ ኣፍሪና ኢና። ገና፣ ስራሕ የድልየና ኣሎ። ድምፂ ሓፋሽ ከዓ ካብቲ ካሊእ ምንታይ ዳ ትፍለ ድምፂ ሓፋሽ ኣብ ዝኾነ ስንጭሮ ትሰምዓ። ኣብዛ ሞባይልካ ኣብ ገለ ኣብ ሎሚ ኸዓ ሳላ ዲጂታል ኩሉ ነገር ማዕቢሉ እዩ። ድምፂ ሓፋሽ ዘይሰምዓሉ ቦታ የለን። ኣብዚ ኸድከ ኩሉ ሰብ ከዓ ኣብ ገጠር ኣብ ዘለኻዮ ኣብ ጅባኻ ጌርካ ትሰምዓ። ከም ቴሌቪዥን ገለ መለ ኣብ ካሊእ ክስታይ የድልየካ፣ ምቾት የድልየካ፣ ኤሌክትሪክ የድልየካ፣ ቴሌቪዥን የድልየካ፣ ኣብኡ ክትርኢ ገለ። ሬድዮ ግን ብዝኸድካ 99 ህዝቢ ኤርትራ ብምሉእ ሰማዒ ሬድዮ እዩ። ንምንታይ ኸ ህዝቢ ኤርትራ ነዚኣ ዝኣምነላ? እዚ ሃልዋሳ ናይ ካልእ ዓለም ዜና ኣይጥቀመሉን እያ። ብመሰረት ፖሊሲ ናይ ዜና ብኡ ተኸቲላ ትኸይድ። ዝኾነ ዜና ተረኺቡ ተባሂሉ ስቕ ኢልካ ክስታይ ዝግበር ኣይኮነን። ኣጻሪኻ፣ መሚኻ ኢኻ ትገብሮ። ስለዚ ንድምፂ ሓፋሽ ተኣማንነት ኣብ ህዝቢ ኤርትራ ምሕዳራ እዚ ምህላዋ እዩ። ብዓብዩ ከዓ ኩሎም ኣብ ሃገር ዘለዉ፣ ኣብ ዞባታት ዘለዉ ጋዜጠኛታት ዕድመን ጥዕናን ሃቦም፣ ዘለዎ ይቐጽልዎ። ህዝቢ ኤርትራ ካብዚኦም ብዙሕ ተስፋ እዩ ዝጽበ። ምኽንያቱ፣ ኩሉ ስለ ዝሰምዓ፣ ኩሉ ከዓ ስለ ዝገብረ፣ ኩለን ሎሚ ከዓ ጸገም የለን። ኩለን ትሽዓተን ብሄራት ዝሰምዓ ኣለዋ። ቅድሚ ናጽነት ሓሙሽተ ብሄራት እየን ዝሰምዓ ነይረን። ትግረ፣ ትግርኛ፣ ዓረብ፣ ኩናማ፣ ዓፋር። ሕጂ ግን ኩለን ትሽዓተን ብሄራት ዜና ዘይሰምዕ ሰብ የለን። ብኩሉ በብቋንቁ። ስለዚ እዚ፣ ቀሊል ናቱ እንታይ ማለት እዚ እቲ ኣብታ ሃገራዊ ቻርተር ዘላ ማሕበራዊ ፍትሒ ምርግጋጽ፣ ማሕበራዊ ፍትሒ ኩሉ ኤርትራዊ ማዕረ። ሎሚ ኣብ ቀሮራ ዘሎ ተምሃራይ፣ ኣብ ሰንዓፈ ዘሎ ተምሃራይ፣ ኣብ እምኒ ሓጀር ዘሎ ተምሃራይ፣ ኣብ ዓሰብ ዘሎ ተምሃራይ ኩላ ሓንቲ እያ። እቲ ካልኣይ ደረጃ ዝመሃር እንድሕር ኣሎ፣ እዚ ካልኣይ ደረጃ መሃር ኣሎ፣ እዚ መባእታ እንተሎ፣ እዚ መባእታ መሃር ኣሎ። ኩሎም ማዕረ፣ ገጠርን ከተማን ተሓዋዊሱ እዩ፣ ብኩሉ ተራኺቡ እዩ። እዚ ነዚ ማሕበራዊ ፍትሒ ንምርግጋጽ እሳ ተካይዶ ዘላ ጻዕሪ፣ ነዚ ተቃልሖ ዘላ፣ ነቲ ሃገራዊ ቻርተር ትትግብር ምህላዋ ልዕሊ ኩሉ ኣገናዕ ይብላ። ዕድመን ጥዕናን ይሃብኩም። ድምፂ ሓፋሽ ኤርትራ ንምዕባይን ደሚቓ ክትወፅእን ክሳብ ዋጋ ህይወት እናኸፈሉ ንዘሳለይዋን ዘሳልይዋ ዘለውን ኩሎም ሞያውያን ክብርን ምስጋናን ይግብኦም እዩ። እምበኣርከስ ክቡራትን ክቡራንን ሰማዕትና፣ እዚ ብምኽንያት መበል 45 ዓመት ምምስራት ድምፂ ሓፋሽ ኤርትራ ዘካየድናዮ ኣብ ክልተ ክፋላት ዝቐረበ ናይ ተዘክሮ መደብ ነዚ ዝተኸታተልኩምዎ እዩ ዝመስል ነይሩ። ንተጋዳላይ በኺት ቁብጣን፣ ተጋዳሊት መብራት ሃብተማርያም፣ ኣባል ሓፋሽ ውድባት ኣቶ ጎይትኦም ገብረ መስቀል ከምኡውን ተጋዳሊት ኣምና ሓሰን ብስም ኩሎም ሰማዕትና እናመስገንኩ ዓመተ ሰላምን ቅሳነትን ክኾነሎም ይምነ። ንዓኹም እውን ክቡራትን ክቡራንን ሰማዕትና ብጽሙና ክትከታተሉና ብምጽናሕኩም ልባዊ ምስጋናና ይብጻሕኩም። ዓመትና ናይ ሰላምን ፍቕርን ዕቤትን ልምዓትን ዓመት ክኾነልና እናተመነኹ ዝሰናበተኩም ቤትኤል ሰሎሙን እየ ካብ ኣገልግሎት ዜና ዞባ ዓንሰባ። ርሑስ ቅንያት ሓድሽ ዓመትን በዓል ልደትን።